ሰላም፣ እንታይ ኢና ንሰምዕ ኣለና? ብፍላይ ኢትዮጵያ ትበሃል ሃገር ኤርትራ ከም ሃገር ክትቅጽል ኣይትደልያን እያ። እዚ 100 ካብ 100 ክትቅበልዎ ትከለኩም። ካልኣይ ሕጂ ኣዋልድ ኣዲስ ኣበባ ኣብ ስርቅን ኣብ ምትላል የሕዋትናን ተዋፊረን ከም ዘለዋ ክንነግረኩም። ሽካር ዒልካ ምስሓብ፣ ካብ ናይ ኣረቂ ምልማድ፣ ካብ ሓደ ወደቕ ብልዕ ወደቕ በልዕ ውደቕ ዝነበረ እኳ ጎብጎብ ዘይብዎ። ኣንገሪ እስከ ቤት ኣይተ። ከምኡ እውን እዚኦም ጥራይ ኣይኮኑን። ሎሚ ንግሆ ኢሳያስ ኣፈወርቂ ናብ መቐለ ከም ዝኣተወ ድሙቕ ኣቀባብላ እውን ከም ዝተገበረሉ ዝተፈላለዩ ምንጭታት ካብ መቐለ ሓቢሮም ኣለዉ። ማሙኸይ ዓይነየ ዓይነየ ሪሓነይ። ሰዶ ዝልበይ ኩሉ ሰዶ ዝዓቕለይ። ነፍሱ መንገሰ መዓር ወለል ነፈሰ። ላላሊለይ ላላሊለይ ሰባይ ልእኺ። ዓሊና ኣቱም ሓሮሮ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ እዚ ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። ኣብ ህይወት ኩሉ ዝቐርበካ ፈታዊኻ ከይመስለካ፣ ኩሉ ዝርሕቐካ ኸኣ ጸላኢኻ ከይመስለካ። እቲ ምንታይሲ፣ እቲ ፈታዊኻ ትብሎ ሓደ መዓልቲ ክፈርሰካን ክጠልመካን ስለ ዝኽእል፣ እቲ ጸላኢ ትብሎ ድማ ሓደ መዓልቲ ወዲቕካ ከልዕለካ ስለ ዝኽእል። ሕማቕ ግዜ ከተዓዛዝብ እምበር ክቐትል ኣይመጽን እዩ። ኣብ ህይወትካ ምስትብሃል ከገድሰካ እዩ። ኣየናይ ፈታዊኻ፣ ኣየናይ ጸላኢኻ ክተስተብህል ግዴታኻ እዩ። መምዝመጸ ትኸይድ እንተሊኻ፣ ካብ ንፋስ ዘፍሊ ነገር የብልካን። ህድእ ኢልካ ምስ ነብስኻ ተረዳዲእኻ፣ ዝጠቕመካን ዘይጠቕመካን ፈሊጥካ ክትጓዓዝ ኣብ ህይወትካ ጽቡቕ እዩ። እንተዘይኮይኑ፣ ንፋስ ኮንካ ፊልፊል እናበልካ ኣብ ህዋ ክትነብር ኢኻ። ነዛ ነብስኻ ከማን ክትዝክራ ኣይትኽእልን ኢኻ። መዳ፣ ከመይ ውዒልካ? ኣምላኽ ይመስገን። ሓንዱ? ብሌን፣ እንታይ ደኣ ትኾኒ ኣለኺ? ገለ ነገር ዶ ተቐይርኒ ሓቀይ? ገለስ ተቐይርክኒ ኣለኺ። እንታይ? እንድዒ። እሞ ተሓጒስካ ዶ? ከም ዝኾነልካ እንዲኻ ትደሊ። እወ፣ እሞ እስኺ ካብ መዓስ ሰሚዐ ክትፈልጢ እንቲ ቢሊ ሽኮር? እሞ ሕጂ እንተሰማዕኩኻኸ? እወ፣ ኣነ ንዓኺ ክሕሸኪ፣ ንዓኺ ክሕሸኪ እምበር፣ እምበር። ንኽልቴና ንኽሕሸና እምበር፣ ኣንታ መዳ ሓወይ። እዋይ። ጫማኻ እሞ ከውጻልካ፣ ማይ ኣውዒልካ ኣለኹ ነብስኻ ትሕጸብ። ጥዕምቲ ምሳሕ ከኣ ከሺነልካ ኣለኹ፣ ብድሕሪኡ ቡና ሰቲና፣ ጽቡቕ ዕረፍቲ ክተዕርፍ ኢኻ። ጫማኻ ከውጻልካ። ሎሚ ንግሆ ኢሳያስ ኣፈወርቂ ናብ መቐለ ከም ዝኣተወ ድሙቕ ኣቀባብላ እውን ከም ዝተገበረሉ ዝተፈላለዩ ምንጭታት ካብ መቐለ ሓቢሮም ኣለዉ። ኢሳያስ ትማሊ ካብ ኣስመራ ተበጊሱ ብመገዲ ሰንዓፈ ገይሩ ኣብ ዓዲግራት ከም ዝሓደረ፣ ትማሊ ምሸት ድማ ኣብ ዓዲግራት ጥሕሎ እንዳበልዐ ከሎ ብዙሓት ሰባት ከም ዝረኣይዎ፣ ዝኾነ ካሜራ ግን ክሰኣል ስለ ዝተኸልከለ ስእሊ ከም ዘይሰኣሉ ምንጭታት ክሕብሩ ከለዉ፣ ሎሚ ንግሆ ናብ መቐለ ምስ ኣተወ ዶክተር ደብረጽዮን ድማ ተቐቢሉ ናብ ሆቴል ፕላኔት ዝበሃል ከም ዝወሰዶ እሙናት ምንጭታት ሓቢሮም ኣለዉ። ኣብዚ ግዜ እዚ ከም በዓል ጌታቸው ረዳ ዝኣመሰሉ ኣብ ትግራይ ዘየለዉ፣ ኣብ ኣዲስ ኣበባ ገለ እንከለዉ፣ ኢሳያስ ብዘይናቶም ፍቓድ ምስ ደብረጽዮን ኣብ መቐለ እሞ ኸኣ ክራኸብ ምኽኣሉ ብኸምዚ ዓይነት ድፍረት ብዙሕ ሰብ ኣዛራቢ ኮይኑ ይርከብ ማለት እዩ። ኣብዚ ሕጂ ግዜ ድማ እቲ ኣኼባ ወዲኦም ከም በዓል ገሬ እሙን ዝኣመሰሉ ሰራሕቲ ድራማ ክርእይዎም ምዃኖም ተሓቢሩ ኣሎ። ከም በዓል ሰሎሞን ሃይለ እውን ተጸዊዖም ኣለዉ። ምሸት ደርፊ ገይሮም ከዘናግዕዎም ማለት እዩ። ክቡራት ተዓዘብቲ፣ ሎሚ ዕለት 1 ወርሒ ወርሒ 4 መዓልቲ ሓሶት እዩ። ጋዜጠኛ ነሽነሽ ከዓ ሓቀኛ ጋዜጠኛ ስለ ዝኾንኩ እስከ እዛ መዓልቲ ሓሶት ከዓ ምሕሳው ስለ ትፍቀድ እስከ ሎሚ ሓሶት ዜና ክንሕልፍ ብምባል ኢና ክቡራት ተዓዘብቲ ነዚ ዜና ንሕልፎ ዘለና። ነቶም ናተይ መደብ ዘይከታተሉ ግን መዓልቲ ሓሶት ስለ ዝኾነ ኣታልልዎም ኢኹም፣ ኣጋግይዎም። እቶም ናተይ ትከታተሉ ግን ፈሊጥኩም ኣለኹም። ከምዚ ገይረ ክኽሕሰኩም እየ ነቶም ተኸታተልተይ፣ ኣጋግይዎም ነቶም ዘይከታተሉኒ። ላይክ ኣይትረስዑ፣ ፎሎው ከዓ ኣየሳእነና። ጋዜጠኛ ነሽነሽ ካብ ሃገር ጀርመን የቐንየለይ። ኢታ ሰብኣይ ጀርካ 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 ሰባሕ ምድሪ ናብ ዝመጽኣ ዋይ ትሓፍር እንዲኻ? ኣነ ከምዚ ናትካ ፍሽለት የጋጥመኒ ኣሎ ነብሰይ ሸቐቕ ኣይለ ምሞትኩ ነይረ። ኣታ ሰልካ ኣፍካ ዝሃበካ ሃለውለው ኣይትበል። ኣይብሉኻን እዮም። ባዕለይ ዘይብለካ ዕጹፍ። ኣነስ ዕጹፍ። ነታ ጸርፊ ከቢረ ገዲፈ ኣለኹ። ዝኣኸለን ከሊመን ሞሊቕና ይብላ ድየን ድብላ? ኣታ ዝኣኽለን ጥሒነንሲ በዓለ ማርያም ይብላ ክትብል ዲኻ? ኣታ እሱ ንእኽሊ እዩ። ኣነ ንዘረባ እየ ድብለካ ዘለኹ። ሓርማዝ ከም ድላዩ። እንታይ ደኣ ከም ድላይ እምበር ከም ድሌትካ ደኣ ክኸውን ደሊኻኒ? መን ምስ ኣፍቀደልካ ደኣ ከምቲ ናተይ ድላይ ክትከውን? ከም ድላይካ ምዃንካ ከማን ኣይፈተኽዎን ዘለኹ። እርጋን እዩ እርጋን። ሰብ ተኣሪጉ ከምኡ እዩ ዝገብር። መን እዩ ኣረጊት? ኣብዚኣ እኳ ንስኻ ኢና ዘለና። መን ኣረጊት ምዃኑ ከዓ ጉጥም እዩ። ስዲ፣ ስዲ ወስዲ፣ ስዲ፣ ስዲ ኢለካ ኣለኹ በል። መሊሰልካ ኣለኹ። ኣስናንካ ሑጻ ኹና። ኢሂ ንዓኻ ክመስል ማለት ድዩ? እዎ! ደሪብካና ከይትኸውን ነገር ክትእጎድ እያ። ጸፊዕኻኒ ጥራይ ከይትኸውን ነገር ተኣጒዳ። ጸፊዕኻኒ ጥራይ ከይትኸውን። እንታይ ኣይረኣኻንን ማለት ድዩ? እኳ ክብገስ ከሎ ደኣ ሸይፈ ነይረ፣ ግን ኣበይ ከም ዝዓለበ ኣየስተብሃልኩን ኣለኹ። ጸፊዕኻኒ ኮይንካ ግን ነገር ተኣጒዳ ኣሎ ማለት እዩ። መንፈሳዊ ጥቕሲ ድዩ ዓለማዊ ኣይፈልጥን እየ፣ ግን እታ ምስላ ቅድሚ ነዊሕ እዋን ሰሚዐያ ነይረ። ደስ ትብለኒ ምስላ ከኣ። ዝሞተ ከልቢ ተገይጹ ነይሩ፣ እቲ ዝሞተ ከልቢ ድዩ ኣድጊ ኣደን ነው። ክልተ ሰባት ምስ ረኣይዎ ተገሪሞም ነቲ ዝሞተ ሪኦሞ መጀመርታ፣ እቲ ሓደ ተቐዳዲሙ ጨንይዎ ኣፍንጭኡ ሒዙ ማለት እዩ። እቲ ሓደ ግን ፍሽኽ ኢሉ። ገሪምዎ እቲ ፍንጭኡ ዝሓዘ። ከመይ ጌርካ ፍሽኽ ትብል ኢልዎ። እንድዒ ኣነ ተቐዳዲመ ንሱ እኒኤ ርእየ፣ ነቲ ጽቡቕ ነገር እየ ርእየ። ንስኻ ኸኣ ተቐዳዲምካ እቲ ሕማቕ ጨኒካ። ስለዚ ነገራት በብኣጠማምታኻ ኢኻ ትጥምቶም ኣብ ዓለም። ፍቕሪ ግን መኣዝና ማዕረ እዩ። ነዚ ፍልልያት እዚኣ ኣብ ሓደ ክትጥርንፍ ትፍትን ፍቕሪ። ፍቕሪ ዘይጥርንፎ ነገራት የለን። ኩሉ ነገር እዩ ዝጥርንፍ። ቋንቋኻ በበይኑ ይኹን፣ ሃይማኖት በበይኑ ይኹን፣ ድላይካ ዓይነት በበይኑ ይኹን፣ ኣብ ቋንቋ ፍቕሪ እንድሕር ኣቲኻ፣ ፍቕሪ ናይ ገዛእ ርእሳ ሚስጥር፣ ናይ ገዛእ ርእሳ ሓይሊ ኣለዋ። ስለዚ ይመስለኒ ከኣ ኣብ ባይብል ክትርኢ ከለኻ፣ እቲ ዝዓበየ ነገራት ልዕሊ እምነት፣ ልዕሊ ኩሉ ፍቕሪ ኢሉ ዝገልጽ። ኣቶ ሜሮን ከመይ? ሰላም፣ እቲ ቪድዮ ዶ ክትከፍትልና? ብሕጊ እውን ንደልየኪ ስለ ዝኾንና። እንታይ ድዩ? ወላ ሓንቲ ኣምሲኻ። ኣይኮነን። ኣምሲኻ። የምሲ ኣየምስሲ፣ እስኺ እኮ ኢኺ ኣበይ ኔርኪ? ምኽንያቱ ሲ ንዓይ ዘይውላደይ ብሰንክኺ ተሰኪመ። ስለዚ ቪድዮ ዶ ክትከፍትዮ ትኽእሊ? ዋ፣ ደቅኻ ኣምሲኻ ኢኻ ንዓይ ሓሲኻኒ። ኣነስ እምበኣር ደይ ውላደይ ከተሰክምኒ ደሊኺ? ክነግረኪ እንዶ? ኣነ ንዓኺ ዝኾነ ኢለኪ ድየ? ኢልካኒ እወ። የፍቅረኪ እየ ዶ? ሰለምለም ኢሎ ዶ? እዋ፣ ፈሊጠ። እዋ። እንተ እቲ ሰለምለም ባዕልኺ ቀመጽመጽ ኢልኪ። ኣነ ኸኣ ምናልባት ኢለ ይኸውን። ምናልባት እዩ፣ እርግጸኛ ኣይኮንኩን፣ ግን የዒንተይ ከኣ ብነብሱ ገብገብ ይብል እዩ። ብተፈጥሮ የዒንተይ ባዕሉ ከምኡ ይኸውን። ኣነፍነፍ እንዳበልካ ደኣ እሞ። ኣትዱ። ነፍነፍ እንዳበልኪ ደኣ እንታይ ደኣ እሞ? ዋ፣ ሰለምለም እንዳበልካ ደኣ እሞ እንታ ሜሪ እንታይ ክንገብር? ቀመጽመጽ እንዳበልኪ ደኣ እንታይ ክንገብር ደኣ? ደሓር ከኣ ኣንታ ሜሪ ትብል ባዕልኺ፣ ኣብቲ ምስ ዘርኦም ኬድኪ ከኣ ባዕሊ ትብል። ኣንታ ሜሪ መዋቕዒት ኢኺ። ኖ፣ ኖ፣ ሜሮን፣ ኣነ እንታይ ኣታ ኣነ መልሓሰይ ጥዑም እዩ ዝዛረብ፣ ኣታ ክገብሮ እሞ። እንታይ ደኣ ኣብቲ ብዛዕባይ ሕማቕ ክዝረብ ከሎ ደኣ ጥዑም ዘይተዛረብኪ? ተዛሪበ እንድየ፣ ንሜሮን ድዩ ትብል ቃል ኣውፅኤ። ሰክትት ኢላ ኸዓ ተፀሪፈ ስቕ ኢላ። ዋ፣ ወሊድካዮም ኢኻ፣ ንስኻ ኢኻ ሓሲኻኒ። ኣርባዕተ? ኣታ ክልተ ወላ ተዝኾኑ ዝተሓን ሸለል። ሰላም ዲያና፣ ቆልዑ የብለይን። ዋ፣ ኣርባዕተ ቆልዑት እናበለትካ ሜሪ? እወ፣ እቲ ሓበሬታ ብጌጋ ከይሓልፍ፣ ሕማቕ ኣሎ፣ ጽቡቕ ኣሎ፣ ሲ ቆልዑ የብለይን። እዞም ትርእዮም ዘለኺ ልኡኻት እዮም። ፈተውቲ ዝመስሉ ልኡኻት ጸላእቲ እዮም፣ ግን ፈተውቲ እዮም ዝመስሉ። ሜራ፣ ቪድዮ መኽፈት እሞ በላ፣ ቪድዮ ክፈት እሞ በላ መጀመርያ ንሪኣ። ኣንቲ ቪድዮ ከመይ ጌርካ ትከፍት? ኣብ እንታይ ድያ ኮይና? ኣብ መዓስከር እያ ዘላ። ተኸቢባ እያ ዘላ። ኣብ ሊብያ እያ ዘላ። ኣብ ሊብያ እያ ዘላ። ሕጂ ክትከፍት ኣይትኽእልን እያ። ጎፋንድሚ ጥራሕ እያ ክኸፍት ዝኽእል። እወ፣ ጎፋንድሚ። ሜሮን ክኸፍተልኪ እዩ። ንመን? ነዚኣ ኣይከፍተላን እየ። ዘይውላደይ እኮ እያ ሰኪማትኒ ብሓደ ገዛ ኮይና። ንደቁ ከካፍለን ሜሮን ስርዓ። መዕበይ። መዕበይ ደቀይ? ድሓር ከዓስ ሓደ ወዲልኩም ሓሙሽተ እዮም። በቃ ርአ ሕጂ ከዓ በዓል ውፅእዎ ኣሎ። ሕራይ ሓሙሽተ። ሓሙሽተ እዮም። እቲ ሓደ ካብ መን እዩ ዝኸውን? እቲ ሓደ እቲ መፂኡ ፀኒሑ ቀዲሙ ፓውሊ ዝበሃል ወደይ። ፓውሊና። እሱ ወደይ መበል ሓምሻይ። ኣነ ከዓ ጓሉ እየ። ኣረ ኣይፎን ፕሮ ማክስ ብራዘረይ ናባን ባታሊካ ወድና። ባን ባን ሞታይ። ባን ግዘለይ። ሞችኻ ብራዘር። ቴንክ ዩ። ናባ። ተኾንካ። 9 ቅርሺ መልስ። ውይ ውይ፣ ኣረ በይዛኹም፣ ኣረ ወገን ንተሓጋገዝ። ኣረ ሰው ከይሞተና። 10 ቅርሺ ውስጥ 9 ቅርሺ መልሲ ኢልና ኣይሕዝን። ኣረ ለለኩም ንገዛ ክራይ ንገለ ክኾኖ እዩ በይዛኹም። ኣይዞኻ እሱ። ውይ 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 ውይ። ብወጣቱ ብወጣቱ። ኣይዞኻ። ግን ቅርሺ ወዚሑ ብትራንስፈር የምሓሸ። ደፋር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም ምስ መን ኮይነ እየ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምፅኦ ኣለኒ? ይርድኣኒ እዩ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን ክፉእኹም ኣይስማዕ። ጽኑዕ የርግጽኩም። ኣነሲ ካብ ዘይትፈልጦ መልኣኽሲ ትፈልጦ ሸይጣን ምሓሸ በሃሊት እየ። ትፈልጥዮ ሰይጣን ኣለኪ ድዩ? ዋ፣ ተውሳኸይ ዶ? ኣነስ እቲ ባህላ ከምኡ በሃሊ እየ ዝብለኩም ዘለኹ። በሊ ከምኡ ኢሎም እዮም ንዓይ ኣጋድዮምኒ። ትፈልጣ ሰይጣን ትሕሸካ ኢሎም ንዓኺ ሂቦምኒ። ንለኹኺ ምስ ሰይጣን ጸሚደ። ዋ፣ በርሀ፣ ከመይ ድምዲ ኣነ ሰይጣን ድኸውን? ኣንቲ፣ ኣንቲ ፈልጠኪ እኮ እየ ኣነ። ስምዒ ክነግረኪ። ኣደይ እኮ ግደፍ ኢላቶ እያ ነቦይ። ኣቦይ ግን እሳ ትሓይሽ እዛ ሰይጣን እዚኣ ኢሉ ንዓኺ ቋሪኒ። ኣየ፣ ደሓን፣ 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 ደሓን። ፈፈው ኢልኩም ለሚንኩም ኣብ እግሮም ወዲቕኩም ኢኹም በሉ ምጺኹም ንክትፈልጡ። ወ፣ ወ፣ ነለኹ ካብ ድኽነት ፈፈው ብል። እሱ ድዩ ጽቡቕ? ጽቡቕ ድዩ እዚ? ደሓን ግደፍና ሕጂ በጃኺ ክዕረፍ ቁሩብ ክድቅስ በጃኺ። ደሓን እሱስ ዕጫኻ ደኣ ተልዕል ኮይንካ እምበር ንዓይስ መዓስ ባሂሉኒ። ግን እዝን እዝን ኣይዛረብኒ ሕጂ። ገዲፈ ይዛረብኒ ግን ኢደይ ኣይእትወላኒ። ኢድኩም ኣእትውላ ከምዛ ኢደይ ሰባር ኢድኪ ክሰብረኪ እየ። ምስባር ደኣ ትኽእሉ ወርቂ ኢኹም ደይትሽልሙ እምበር ምስባር ደኣ ቀዳማይ። ዘረባ ኣይደልን እየ። ኣነ እውን ዘረባ ኣይደልን እየ። ግብርኩም ግን ባህ ኣይበለትንን። ንዓይ ቃህ ኣይበለትን። ወላ ሓንቲ ኣገውና ደስ ኣይትብለኒ እያ ደላ ንዓይ። ምስዚ ተዛረቢ፣ ምስዚ። ወይ። ሰባት፣ ኖ፣ ኖ። ደንደን ከይትቕየመለይ ክምልሰላ። መለስ፣ እዚ ክትዕ እኳ እዩ። ኣነ ንሕና እንዳነገደ ንሕና ክትዕ ንኣምን ኢና እኳ፣ ኣታ። ግበሪ፣ ምሕጋዝ ኣይፍቀድን እዩ። ኦኬ። እወ። ሕጂ ዘርኦመይ፣ ሰብ መሪፁ ዝተፈጠረ ወላ ሓደ ሰብ የለን። የለን። ኣነ ክፍጠር ከለኹ መሪፀ ኣይተፈጠርኩን። የስ። እግዚኣብሔር ኣምላኽ ከዓኒ ኣብ ኣፈጣጥራ ኣእዳዉ ኣይጋገን እዩ፣ ኣብ ስራሓቱ ኣይጋገን እዩ። ንዓኻ ዘሮም ዘሮም እስኻ ኢኻ ኢሉ ሰሪሒካ። ንዓይ ከዓ እወ። ካርኒ እዚኣ ኢልኪ ሰሪሕኒ። ተረዲእካኒ? እወ። ኣነ ብኣነ ክኾርዕ ኣለኒ። ብደጋዊ ሲ ምክንያቱስ መሪፀ ክሳብ ዘየምፃእኽዎ ኣነ ብደጋዊ ትርኢተይ ክኾርዕ ኣለኒ። ኩርዕ እንዴ? ሕጂ ምስ ሰብ ዘቕርበካን ዘረሓቐካን መልክዕካ ኣይኮነን፣ ደጋዊ ትርኢትካ ኣይኮነን፣ ጠባይካ እዩ፣ ባህርያትካ እዩ። ኣይ። በስመ ኣብ ወልድ መንፈስ ቅዱስ። እስከ በሊ። ኣምላኽ ኣቦይ፣ ንዓ ውረድ፣ ንዓ ውረድ። ዋ። ሓሳብ ኣወዳኒ። ዋ። ኣንቲ ጎጉልክን ትወዛና ዘለኽን ዋይ ክጽብቕ እዚ። ኖ፣ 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 ኖ። ሓንሳብ፣ እንድሕር ኣቦይ ዘይለኪ። ኣዛርብዮ፣ ኣዛርብዮ። ሕጂ እንታይ ምስለኪ? ገለ እንታይ ደልያ ኣለኹ? ከይዱ ናይ ኣስፖርት ዝሰርሕ ከክንዲ ከላእ ተነፍሐ። ገሊኡ ኸዓ ጽንሕ ኢለን ከኣ ኣነስ ወዲ ወዲ ኮይኑ ስማዕ እንተኾይኑሲ ሜትሮን 80ን ገለን ክኸውን ኣለዎ። ሕዝለይ ዳ እቲ ንሕና ተስፋ ዘቑርጸካ ማለት እዩ። ገሌን ከዓ ምሁር እየ ዝደሊ፣ ከምዚ ደሊ። ንሕና ኸ መርገም ፅሩይ ከም ጒላ ኮይንና ኣብዚ። እዚ እኮ ሰብ ትምኒቱ እንድዩ ዝገርመካ። እተን ከምኡ ድብላ፣ ከምኡ ድብላ እተን ድበፅሐን ከንቋዕ ኣይትረአ። ሓሩ ክነግረክ እንዶ። ደንደነይ ወረግረግ ትብል ኣለኻ። እስኽንሲ ሰላም። እቶም ብጣዕሚ ነፍቅሮም ሰባት እዮም ክጎድኡና ዝኽእሉ ዓቕሚ ዘለዎም። ዘይንፈትዎም ሰባት ክጎድኡና ዓቕሚ የብሎም። ንምንታይ? ነፍቅሮም ሰባት ናብ ህይወትና ኣታችድ ንገብሮም ኢና። ናብ ህይወትና ኣታችድ ጌርና ኢና። ነቶም ላይክ ናተይ ህይወተይ እዩ ትሪእሞ፣ ዋላ ኣገላልፃና እዚኣ ህይወተይ እያ፣ ስድራይ ማለት ንዓይ በቃ ትንፋሰ እዮም፣ ኣፍቃሪ ንዓይ ላይክ ኣተገላልፃና ዋላ ንባዕሉ ንኸምኡ ንክገብሩ ንዕድዕድም እዩ። እቲ ምንታይ ይመስለኩም? ሰባት ናብ ህይወትና ብዘቐረብናዮም ቁፅሪ እዩ ናይ ምጉዳእ ዓቕሞም እንዳለዓለ ዝኸይድ። ካብ ህይወትና ብዘርሓቕናዮም ቁፅሪ ከዓኒ ናይ ምጉዳእ ዓቕሞም ከዓኒ እንዳተሓተ እዩ ዝኸይድ። ሶ ንኩሉ ሰብ ክነርሕቆ ይንኽእል ኢና። ክነቕርቦም ከለና ግን we have to know፣ ኦኬ፣ ክሳብ ክንድዚ እንተጎዲእኒ፣ ክሳብ ሞር ዘእተኻዮ ውሽጢ ሞር ክጎድእ ይኽእል እዩ። ሶ that's why ከዓ ብዙሕ ሰብ ከዓኒ ካብ ኣፍቃሪኡ ወይ ካብ ሰብኣዩ ወይ ካብ ፋሚሊኡ ዝኾነ ነገር ከጋጥም ከሎ ብጣዕሚ ሀርት ዝኸውን። ሶ ፕሊዝ ዲታችድ ናይ ምዃን ክእለት ነማዕብል። ስድራና ዋላ ሓደ እዋን ብህይወት ክኸዱ ክሞቱ ምዃኖም እንዳፈለጥና ግን ምሟቶም ብጣዕሚ እዩ ዘሕዝነና። ሶ እንታይ ክንገብር ኣለና? ኦኬ፣ ሓደ እዋን ክኸዱ ምዃኖም ሜንታሊ ኣብ ኣእምሮና ፕሪፔር ጌርና ንፅናሕ፣ ኩሉ ነገር ሃፐን ከም ዘጋጥም። ንሕና ኣታችድ ክንከው ዘለና ምስ ፈጣሪና እምበር ኖ ላይክ ምሳና ዘለዉ ሰባት። ንሕና ብመንገዲ ስድራና መፂና እምበር ናይ ስድራና ኣይኮንና። ንሕና ምስ ኣፍቃሪና ንነብር እምበር ናይ ኣፍቃሪና ኣይኮንና። ናይ ምንዳይና? ናይ ፈጣሪና። ሶ ብከምዚ ዓይነት ሜንታሊቲ እንተዳሪና ናይ ዲታችድ ዝኾነ ካብቲ ኣታችድ ዝኾነ ካብቲ ጥብቕ ኢልካ ምትሓሓዝ ካብኡ ሽዑ ንእሽተይ ፍልልይ ክህልወና። ንእሽተይ ስፔስ እንተ ደኣ ኣብ መንጎኻ ጌርካ ከዓኒ ኣትሊስት እንታይ ጌርካ ኣለኻ? ኣዳሊኻ ኣለኻ ንእምሮኻ ማለት እዩ። ስቴይ ብለስድ። ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ዘድልየኩም ወይ ዘድልየክን ኮይኑ ኣብ ኢንስታግራም ቮይስ ሜሴጅ ስደዱለይ። See you። ቤብ፣ ግን ከምቲ ትብለኒ ትናግረኒ ኩሉ ግዜ ትፍቅረኒ ዲኻ? ተሓሰብኪ ኢኺ። ስጋብ መስዋእቲ ንገለ ከማን ክበፅሓኪ ይኽእል ሓራይ። ብሓቂ? እዚ ገለ ከይተሓስብ ብእውነት። ማራ ከም ዝፍቅር ተዛበለትኪ። ትፈልጥ ቆሪረኻ። ናይ ብሓቂ? ያ። ይኾና። ብእውነት ከም ዝብለኪ ዘሎ ብጣዕሚ እየ ዘፍቅረኪ ሓራይ። ስጋብ መስዋእትነት ገለ ሰሚዕካ በቃ እሺ ሱቕ በል። ኣፈርቂ እንድዩ ሎምዕልቲ ኢኹም ትብሉ ኢልና ንዓና። ትግርኛ ኣይትኽእሉን ኢኹም ኢልና። እወ። ብራዋ። ንሱ ንርእሱ ጓል ኣንስተይቲ ድዩ ትበሃል ጓል ተንስተይቲ? ጓል ኣንስተይቲ እዩ። ንሱ ግን ጓል ተንስተይቲ እዩ ዝብል። ኖ፣ ጓል ኣንስተይቲ ኢና ንፈልጥ። ንሱ ከዓ ኣፈርቂ ምዕልቲ ኢኹም ትብሉ ኢሉ ፀሪፍና፣ ነፈርቂ እዚኣ ኣብፅሕሉ። ንሱ ከዓ ጓል ተንስተይቲ ኢሉ እዩ ዝዛረብ ኩሉ ግዜ። እታ ምዕልቲ ዘላ እወ፣ ግብረ መልሲ ካብ ደንደን ኢልኩም ጓል ተንስተይቲ ኣይበሃልን እዩ፣ ጓል ኣንስተይቲ እዩ ዝበሃል በል። ጓል ኣንስተይቲ ኢና ንፈልጥ። ቻው። ሓፃር ግብረ መልሲ ኣፈርቂ ኳስ ገይሩ እንተደይወዲእና ዝፋረ። ፀናይ ዓይነይ መዓረይ። እዋ፣ ሽግር ከ እዩ። ሕደጓ ዋላ ደሓን ኣይተብፅሕዋ። ኣይተብፅሕዋ። ቀደም ቆሪፀማ ኣላ ወደ ኣትያቶ ኣላ። ክቡር መራሒና፣ ክቡር መራሒና ኣፈርቂ ካብዚ ሎም መዓልቲ ዋ፣ ፅናሕ ክነግረካ። ፈሪሑ እኳ እዩ። እስከ ጥራይ ክቡር መራሒና። ጋጊኻ ካብ ህይወትካ ክርሕቆም ዝደልዩ ሕራይ ኢልካ ኣፋንዎም። ጽንሑ ከይትገድፉኒ ኢልካዮም ክጸንሑ ስለ ዘይክእሉ። ኣብ ህይወትካ ኣብ ጸገምካ፣ ኣብ ራህዋኻ፣ ኣብ ጌጋኻ እትትእረመሉ፣ ኣብ ህይወትካ ጽቡቕ ነገራት ወላ ይግበሩልካ፣ ወላ እውን ኣብቲ ዝደለኻዮ ምሳኻ ነይሮም ክኾኑ ይኽእሉ እዮም። ኣሚንካ ዝነገርካዮም ምስጢርካ፣ ደካፈልካዮም ህይወትካ፣ ድኸፈትካሎም ማዕጾ ልብኻ፣ ኩሉ ኮንቶ ምስ ዝኸውን ከይትሓርቕ። እቲ ምስጢርካ ምስጢር ኢልካ ድሰመኻዮ ባዕልኻ ደይዓቀብካዮ መን ክዕቅቦ ኢልካ ትጽበይ? ካብ ህይወትካ ክርሕቁ ምስ ዝደልዩ፣ ንስኻ ድኹም፣ ንስኻ ሕማቕ፣ ንስኻ ሰታይ ዘይትጠቅም ስለ ድኾንካ ኣይኮኑን። እንታይ ደኣ ንዓኻ ስለ ዘይተፈጠሩ እዮም። እቶም ካባኻ ዝርሕቁ ንዓኻ ዘይተፈጠሩ ጥራይ። ንዓኻ ዘይተፈጠሩ ከዓ ምሳኻ ክቕጽሉ ይክእሉን እዮም። መጽሓፍ ቅዱስ እኳ ካባና ወፂኦም ግናኸ ካባና ኣይነበሩን፣ ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ከግህድ እዮም ዝወፁ እዩ ዝብል። እስኻ ኣይከሰርካን። እስኻ ከሲብካ ኢኻ። ካባኻ ክርሕቁ ከለዉ ንሶም እዮም ዝርሕቁ እምበር ንዓኻ ዓቢ ትምህርቲ ገዲፎምልካ እዮም ዝኸዱ። እቲ ትምህርቲ ኸኣ እንታይ ዓይነት ሰብ ኣሎ ንኽትፈልጥ እዩ ዝሕግዘካ። እስኻ ኣይተበደልካን፣ እስኻ ትምህርቲ ኢኻ ረኺብካ። ኣብ ህይወት ሰለስተ ዓይነት ሰባት እዮም ዘለዉ። እቶም ሓደ እቶም ኣመንትኻን ኣፍቀርትኻን እዮም። እቶም ካልኦት እቶም ንጥቕሚ ዝቐርቡኻ እዮም። እቶም ሳልሶት ድማ እቶም ኣመንተይ እዮም እንዳበልካዮም ዝሓርዱኻ እዮም። ንስኻ ከሲብካ ኢኻ። ንስኻ ተማሂርካ ኢኻ። ንስኻ ካብዚኦም ሰለስተ ዓይነት ሰባት መን ይጠቕመካ፣ መን ይጎድኣካ፣ መን የፍቅረካ ንኸተላሊ እዮም ምሂሮምኻ። ንስኻ ዕድለኛ ኢኻ። ንኩሎም ክምልሰሎም እየ፣ ጽናሕ። ንዓና ኣልጊብኪ። ንኩሎም ከርክበሎም እየ። ያ። ኣነ ብኮብራ ክጅምር እማ፣ ወዲ ኮብራ ጽናሕ ሓንሳብ። ኮብራ፣ ኣነ ድልኒ ትግራዋይ ምዃነ ትግራዋይ፣ መን እስኻሲ እንታይ ገባራ ኢኻ እዩ? ንስኻ ትግራዋይ ኮንካ፣ ወዲ ትግራይ ኮንካ፣ ትግራውነት ትበልካ፣ ንስኻስ ንዓይ ወላ ጉሙዝ ዘይትኾን። ኣኝዋክ እዞም ዘይንፈልጦም ብሄረ ብሄረሰብ እዞም ኣብ ከንፈሮም ሓፂን ዘእትዉ፣ ከምኦም ዘይትኾን። ኣነ ንዓይስ እንታይ ኢኻ ተጉድለለይ፣ እንታይ ኢኻ ትውስኸለይ እዩ። ካልእ ኣነ ሓትኩኻን ትግራዋይ ዲኻ ኣይኮንካ። ኣነ ስለ ዘይተገድሰኒ ንዓኻ ሓተካኒ። ስለ ዝፈልጠካ ከዓ 3 ዓመት፣ 4 ዓመት እንታይ ትሰርሕ እንታይ ትኸይድ ነርካ ስለ ዝፈልጠካ ኣይትሓሱ ኢለካ። ኣብዚ ኣብ ጎኒ ትግራይ ነይረ ገለገለ ኣይነበርካን ኢለካ። ኣንቱ ኣብ ጎኒ ትግራይ ነይረ ስለ ዝበልካ እዩ ፊሊ። ሓሶት። ኣነ ኣብዛ ቲክቶክ እዚኣ ካብ ሀ ክሳብ ፐ ኣይኮኑን ትፍለጡ ሰባት ብገጽኩም ትወፁ፣ ብገጾም ዘይፍለጡ ሰባት ብምሉኦም እየ ዝፈልጦም ኣነ። ኣብ ጎኒ ትግራይ መን ነይሩ ሲ ኣይትሸቅጥ። ብቶም ኣብ ጎኒ ትግራይ ዝነበሩ፣ ብቶም ዝሓገዙ፣ ብቶም ምሳና ዝነበሩ ሰባት፣ ምሳና ዝተሰለፉ ሰባት ኣይትሓሱ እየ ኢለካ ኣነ። እዚኣ እያ ቀሊዕካ። ኣይነበርካን፣ ዘይነበርካዮ ነገር ነይረ ኢልካ ኣይትዛረብ እየ ኢለ። ሓደ፣ ኣይትሸቅጥ እየ ኢለ። ብብርጌድ ንሓመዱ ኣይትሸቅጥ። ኣብ ጎኒ ትግራይ ነይርና፣ ንሕና ከምዚ እኮ ኢልና እዮም ገለ መለ። ምሳና ኣይነበርካን ንስኻ። እንዲኦም ኣንጻርና ኢኻ ትዛረብ ነይርካ። ዝርስዕ መስለካ ሰብ? ኣነ ብፍላይ ምስ ሸዊት። ናይ ብሓቂ ግን መሓሪ ከምዚ ናትካ ተቓለስቲ፣ ተቓላሳይ ዝበሃል ከምዚ ናትካ ዓይነት ኣተሓሳስባ ዘለዎ፣ ኣነ ብዘይ መጠን እየ ዘድንቐካ። ኦፕን ማይንድ ዲኻ፣ ንኹሉ ነገር ከኣ ኣመዛዚንካ ትኸይድ ሰብ ስለ ዝኾንካ ማለት እዩ። ብዘይካ እቲ መሬትን ናይታ ሃገር ሃብቲ ካልእ ወላ ሓንቲ ዘገድሶም ነገር የብሎምን። ብፍላይ ኢትዮጵያ ትበሃል ሃገር ኤርትራ ከም ሃገር ክትቅጽል ኣይትደልያን እያ። እዚ 100 ካብ 100 ክትቅበልዎ ከለኩም። ካልኣይ፣ ሕጂ መልሓስ ኣጥዒሙ ኣብይ ኣሕመድ ዋላ እቶም ናቱ ኣክቲቪስትታት እንድሕር ተመሊስኩም ቡን ተጠቀምቲ ክትኮኑ ኢኹም፣ ንሕና ዓሰብ ንጥቀም፣ ንስኹም ከኣ ኤሌክትሪክ ትጥቀሙ ገለመለ፣ እዚ ፕሮፓጋንዳ እዩ። ጽባሕ ንግሆ ናብቲ ዓዲ እንድሕር ኣትዮም መሓሪ፣ እንድሕር ናብቲ ዓዲ ኣትዮም ብዝኾነ መንገዲ ህዝብና ረሺኖም ድዮም፣ ድሮን ኣምጺኦም ድዮም፣ ብዝተፈላለየ መንገዲ ኣብቲ ዓዲ እንድሕር ኣትዮም፣ እዚኦም ከም ዘይወጹልካ ክትፈልጥ ኣለካ። እዚኦም ክወጹ ማለት እመነኒ እብለካ ኣለኹ። መጀመርያ ታሪኽካ ኣጥፊኦም፣ ባጤራኻ ኣጥፊኦም፣ እቲ ሃገራዊ ክብርታት ደምሲሶም፣ ኢትዮጵያ ኣንድ ኢትዮጵያ ከም ዝገብርዋ ፍለጥ። ሓንቲ ዓባይ ኢትዮጵያ ኮይና ክትጥቕለል እያ ኤርትራ ፋይናሊ ማለት እዩ። ነዚ ፓወር እዚ ኸዓ፣ ነዚ ናይ ኣብይ ኣሕመድ መሕልፎ ከማን ሓይሊ ፈጢርካ፣ ተወዳዲቡ እቲ ኤርትራዊ ደጋፋይ ተቃዋማይ ከይበለ ነፊዑ ክምክቶ ደኣ ይግባእ እምበር፣ ኣነ ምስ ኣብይ ኣሕመድ በዚ ሳይለንት ማጆሪቲ ኮይነ ነቲ ሰራዊት ስቕ ኢለ ሪኦ፣ ኖ፣ ኣነ ነቲ ሰራዊት ቅድሚ ሕጂ ብዙሕ ተጋጊና ኢና መሓሪ። ኣብዚ ሕጂ ግዜ ግን ክንገብሮ ዝግብኣና፣ እንድሕር ደኣ ኤርትራውያን ንሕና ለውጢ ንደሊ ኢና፣ ኣብ ኤርትራ ከኣኒ ሓድሽ መንግስቲ ከነምጽእ ንደሊ ኣለና፣ ኢሳያስ ኣይመችኣንን እንዲኻ ትብል ዘለኻ። ኢትስ ኦኬ። ኩሉ ህዝቢ ኤርትራ ደላይ ፍትሒ እዩ። ወላ እቲ ብህግደፍ ዘሎ ህልኽ ተደይ ኮይኑ መሓሪ፣ ኩሉ ማሕበራዊ ለውጢ ዘይደሊ ኤርትራዊ የለን። ኣነ ከምዚ ኢለ እየ ዝኣምን። ኣብዛ ሰዓት እዚኣ ግን ሰራየ፣ ኣኮሎግዛይ፣ ሓማሴን፣ ባርካ፣ ኸረን፣ መንደፈራ ከይበልካ ከይተበኣስካ ማለት እዩ። እቲ ኤርትራዊ በቃ ዋላ እንተዘይተሰማማዕካ ሓሳባትካ ኣኽቢርካ ህዝባዊ ዕርቂ፣ ብፍላይ ኣብዚ ብስደት ዘሎ ዕርቂ ፈጢርካ ማለት እዩ። እቶም ሓደ ክልተ ዝጽይቑ ዘለዉ፣ ነቲ ቃልሲ መንቀርሳ ኮይኖም ዘለዉ ሰባት ነቒፍካ ዲኻ፣ ኣሊኻ ዲኻ፣ ነቲ ቃልሲ ዳግመ ውዳበ ጌርካ መጀመርያ ክዕረ ኣለዎ። እዚ ቃልሲ እዚ እንተ ክትነቓቐፍ ኣለካ። በቃ ዝጋገ ዘሎ ክዕረ ኣለዎ። እቶም ዋጋ፣ ክንደይ ዋጋ ዝኸፈሉ፣ ኣንሕና ክንዛረብ ተኾይንና ሲ መሓሪ፣ ትማል ትማል እኮ ዓይኖም ዝፈሰሱ መንእሰያት ኣለዉ፣ እግሮም ዝተቆረጹ። ኣብ እስራኤል ክንደይ ኣሕዋትና ተሓሪዶም ድዮም ትማሊ? ኣንሕና ንትግራይ ኢልና ኢና ንቕተል ነርና፣ ኣብ እስራኤል ንትግራይ ኢልና ኢና መስዋእቲ ከፊልና ክብለካ ከሎ ሓደ ቀሊል ነገር ኣይኮነን። እዚ ክንደይ ህይወት ከፊሉ እዩ ሰብ ንኢሰያስ ክቃወሙ እዮም ዝቃለሱ ነይሮም ኢለ እየ ዝኣምን ኣነ፣ ሓንቲ ካብቲ ተቓላሳይ ኣካል ስለ ዝነበርኩ። ኦፍ ኮርስ ተጋሩ ተበዲሎም ድምፂ ኮይና ደንጊፅና ምስኦም ደው ኢልና ኢና ክሳዕ መጨረሻ። እንተደይኮነ ግን እዚ መንእሰይ ኣብዚ ደገ ዘሎ ተቃላሳይ ኣዲኡ ክረክብ እዩ ድቃለስ ዘሎ። ንትግራይ ደይኮነን ድቃለስ ዘሎ። ሰሰሪሕካ ሰሰሪሕካ እንድሕር ደኣ ዘፍርሱልካ ኮይኖም በቲ ኮይኖም ብሓንቲ ቃል እንድሕር ዘፍርሱልካ ኮይኖም ግን እሞ ድማ ከይትንክፈለይ ከይትንክፈለይ። ኣነ እንዳተጋገየ ወዲ ኸረን ስለ ዝኾነ ዋላ ንምንታይ ማይ ውዑይ ገይሮም ዘየንድድዎ? ወዲ ኸረን ስለ ዝኾነ ይተንክፉለይ ዝበሃል ነገር የለን። እስኻ ብሃገር ደረጃ ትሓስብ ኣለኻ። ኣነ ብሃገር ደረጃ እንድሕር ደይሓስብ ኮይነ፣ ከም ህዝቢ ህዝቢ እንድሕር ደይሓስብ ኮይነ፣ ኣነ መበላሸዊት እየ ማለት እየ። የበላሽዎ ኣለኹ ነቲ ቃልሲ ብምሉእ። ነቲ መንእሰይ ካብ ክሳራ እትዎ ኣለኹ። ሕጂ እንታይ ክብለካ ከየብዝሓልኩም፣ እዚ ዘሎ ምፍልላይ ብፍላይ ኣብቲ ተቃላሳይ ዘሎ፣ በዚ ሕጂ እዚ ዘሎ ባእስታት ገለ ነዚ ይዕሪኹም ኣፅቢብኩም ፍልልይኩም ከመይ ጌርካ ነቲ ሰራዊት ትእምኖ ጥራሕ ክሰርሕ ኣለዎ እቲ ተቃላሳይ ኣብ ደገ ዘሎ። እዚኣ እንድሕር ተጌርካ ኩሉ እቲ ኤርትራዊ ብደገ ዘሎ ከም ዝስዕበኩም ኣነ 100% ካብ ነብሰይ ጀሚርካ። ተደይኮነ ግን ንኢሳያስ ኣፈወርቂ የምልኽዎ እዮም ህግደፍ፣ ንኢሳያስ ኣፈወርቂ እዮም ዝሰግዱሉ እንዳበልካ እንድሕር ንውልቀ ሰባት ትሰግድ ኮንካ፣ ውልቀ ሰባት እንዳበላሸው እንድሕር ደኣ ኣይተንክፉለይ ትብል ኮንካ፣ ድላዮም እንዳገበሩ እንድሕር ደኣ ክስታይ ተብል ኮንካ፣ እዚ ቃልሲ ኣይኮነን። ንሕና ኣብ ውሽጢ ዓድን ኣብ ደገን ክልተ ዲክታተር ኮንካ ኣለኻ ማለት እዩ። ስለዚ ኣብይ ኣሕመድ ጉዳዩ ኣይኮነን። ኣብ መወዳእታ ክነግረኩም፣ ኣብይ ኣሕመድ ዘገድሶ ከመይ ገይሩ ኣብዛ ናይ ስልጣን ዘመኑ ነታ ሃገር፣ ነታ ኤርትራ ትበሃል ሃገር ክንደይ መዋእል ኢትዮጵያ ኩሉ ግዜ እዮም ዝፍክሩ ክነግረካ፣ ኤርትራ ክትምለስ ኣለዋ በሃልቲ እዮም። ኣብይ ከዓ በቃ ነቲ ህዝቢ ኢትዮጵያ ዝሕጉሶ ዓሰብ ኣምፅኤልኩም ብምባል እዩ። ምክንያቱ ምስቶም ኣምሓሩ ተባኢሱ እዩ ዘሎ፣ እቶም ኦሮሞ እውን ናይ ባዕሎም መዓት ሕቶ ኣለዎም፣ እቶም ተጋሩ ቅዩማት እዮም፣ ብዙሕ ነገር እዩ ዘሎ። በቃ ሕጂ ከይደ ኣነ ዓሰብን ባፅዕን ኣምፅኤልኩም፣ ኤርትራ ኣብ ትሕቲ ግዝኣተይ እትየልኩም ተኢልዎም ካብዚ ዓቢ ካሕሳ የለን። ድሕሪ እዚ ከማን ኣይሓትዎን እዮም። 100 ዓመት ክነግሰሎም እዮም ደልዩ። እሱ ድማ ከመይ ገይሩ እቲ ዝበደሎ ነቲ ህዝቢ ነቲ ቁስሊ ከመይ የሕውዮ ይሰርሕ ዘሎ። ኣብይ ኣሕመድ እዚ መሽረፈት ከመይ ገይሩ ይተዓፃፀፍ ይፈልጥ እዩ። ዋላ ዓሻ ኣይኮነን፣ ቆልዓ ኣይኮነን፣ ዓሻ ኣይኮነን፣ ፖለቲካ ይፈልጥ ኣይትበልዎ። ስለዚ ኣነ እንታይ እየ ዝብል፣ መሓሪ ፅቡቕ ኢኻ ትዛረብ ዘለኻ እስኻ፣ ንሕና 100% ኣነ ምሳኻ እየ ዘለኹ። እዚኦም ተቃወምቲ ኢና ግን ምስ ኣብይ ኣሕመድ ስልጣን ኣልያንስ ፈጢርና ምስ ኣብይ ኣሕመድ ክንቃወም ኢና ትብል ዘለኻ፣ ማንም ኤርትራዊ ኣይድግፈካን እዩ። ብዙሕ ደይድግፉ ተቃወምቲ እውን ኣነ ሰምዕ ቀንዲ ኣብ ሶሻል ሚድያ ንዓና ኣይትውክሉናን ኢኹም ዝብሉ። ስለዚ ንፉዓት ተቃለስቲ እንድሕር ደኣ ኮይንኩም ነቲ ሰራዊት ኣእሚንካ፣ ነቲ ሰራዊት ይኣኽለካ ኢልካ ከመይ ጌርና ንሕና ብደገ ንስኻ ብውሽጢ ከመይ ጌርና ንሕና ምስጢራዊ ዝኾነ ርክብ ምስቲ ሰራዊት ጀሚርካ ጥራሕ ኢኻ ነቲ መንግስቲ ክትኣልዮ ትኽእል። ተደይኮነ ባዕዳዊ ሓይሊ ምትእትታው ናይ ደገ ኣምፂኻ እንድሕር ደኣ ንኢሳያስ ክትኣልዮ ኮይንካ ግን ዕጫ ናይ ሊብያ፣ ዕጫ ናይ በዓል ሶርያ ትፅበየካ። ካልእ ዋላ ሓንቲ ዝመፅእ ለውጢ የለን። ብፍላይ በዚ ሕጂ ዘሎ ቆልዓ ምሽ የወለድክን ለካ ሕጂ። ወቆልዓ ያማ ድንግል ያማ ቆልዓ ዘይወለደ እኮ ድንግል። ናይ ብሓቂ እንታይ ስለ ድንግል። ደስ ደስ ትብል። ከራስነካ ኢለ ኣይኮንኩን። ከመይ ጌርኪ ድንግል ኣለኺ? ከመይ ጌርካ ድንግል ጸንሕ? ኣይትኣምንን ኢኻ ሕጂ ሓቂ ገርማ ኣይትኣምንን ኢኻ ሱሪ ግን ኣነ ድንግል። ሰፊራ ምሳይ ምሽ ሓዲር። ኣብ ዓዲ ኮሎ ዞባ ደቡብ ኣይኮነትን እንታይ ይባል? ከምዚ ናይ ኣዴ ማርያም፣ ከምዚ ናይ ኣዴ ማርያም ማለት። ኣይፈልጦን እየ፣ ኣይፈልጦን እየ። ኣይትፈልጥን ዲኻ? ድንግልና ኣይድንግልና ኣይትፈልጥን ኢኻ? ዋ፣ ትፈልጥ እምበር። ድንግልን ኣይድንግልን? ኣነ ይፈልጥ እኮ ድንግል፣ ምሳኻ ድቁስ ከላ ትፈልጣ ኣላ። ኣብኡ ከለኻ ኣይትፍለጥን ድያ? ምሽ ቀደም ከምኡ ገይሮም ይፈልጥዋ ነይሮም። ኩለሊ ገለ ዝበሃል፣ መኹለሊ ገለ ዝበሃል። ሓቂ እኮ ኣኺ፣ እንቋቑሖ ድዮም ትብለ ነይሮም? እንዳዚኣስ፣ ወላ ኣይፈልጦን እየ። ግን ከምኡ በሃል ይሰምዖ። ኩለሊ ገለ በሃሉ። እቲ እንቋቑሖ እዮም መሰለኒ ሒዞሞ ዝዘውሩ። ኣሃ፣ ድንግል ኣላን የላን። ሓንቲ እኮ ቀደም ብኮርሶ ታሳትረኒ ነበረት ይባል ዶ ድንግልና ብኮርሶስ፣ ኣብ ፊልም ገለ እየ ዝፈልጦ ሓቂ ዘረባ። ኣብ ፊልም ገለ ነይሩ ከምኡ። ያ፣ ከምዚታት ምሸል። ነዚኣ እንቋቑሖ ሒዘን ኣይዘራ። ምሽ? እንታይ ክን ኸርማይ? ትፈልጦ ዶ? ኣማኩ እየ ሽማ ኸርማይ ትንኩስ። ማኩ። ማኩ፣ ያ። ኣይፈልጦን እየ፣ ግን ይኾለን ገለ ኣብኡ ፍለጥ። ተደሊኻ ሕጂ ናብኡ ክትወስደን ትኽእል ኢኻ። ናበይ ክወስደኪ? ናብተን ዘኽሉላ ድን ገለ። ባ፣ ሓሚመኻ? እንታይ ምሳይ ክፍትርኪ ኣክልና ከመይ ጌርኪ? ተዘይትኣምነኒ ማለት እዩ። ተዘይኣሚንካኒ ናብኡ ክትወስደን ትኽእል ኢኻ። ያ። ዳንስ፣ ኣፍሪቃ ዳንስ። እሺ ደቂ ዓበይቲ፣ ላሎ መዓልቲ መደባትና እዚአን ይመስላ ነይረን። እተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።